ከይሰርሐ ከይጸዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ፣ ስራሕ ክብረት እዩ ንስራሕ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ናይ ሎሚ ትምህርትና ብዛዕባ ከመይ ጌርካ ሓድሽ ህይወት ትጅምር። መቸም ሓድሽ ዓመት ክመጽእ ከሎ መብዛሕትኡ ሰብ እንታይ ይገብር? ሓድሽ ትልሚ፣ ሓድሽ ህይወት፣ ሓድሽ ዕላማታት ክሰርዕ እዩ ዝፍትን። እዚ ኸኣ ብፍላይ ኣብዚ ምዕራባዊ ዓለም ተጋኒኑ ዝረአ ባህሪ እዩ። ሕማቕ እውን ኣይኮነን። ምኽንያት ናይቲ ሓድሽ ዓመት ተጠቂምካ ናብ ሓድሽ ህይወት፣ ናብ ሓድሽ መድረኽ፣ ናብ ሓድሽ ጉዕዞ ምብጋስ ፍጹም ጌጋ ክኸውን ኣይክእልን እዩ። እቲ ሕቶ፣ እቲ ዝዓበየ ጸገም እንታይ እዩ? ተበጊስካ ኣብተን ቀዳሞት ክልተ ሰለስተ ሰሙን ስለ ዘብቅዕ እዩ ናይቲ ዝበዝሐ ህዝቢ ሕልምታትን ዕላማታትን ናይ ሓድሽ ዓመት። ኣብዛ ቪድዮ እዚኣ ሎሚ ኣብዚ ቅንያት ሓድሽ ዓመት ኮይና ንሪኣ ክንህሉ ንኽእል ኢና። እንታይ ክንገብር ከም ዘለና፣ ሓድሽ መድረኽ ወይ ሓድሽ ህይወት ክንጅምር ከለና ብኸመይ እንተጀሚርናዮ እዩ ቀጻልነት ክህልዎ ዝኽእል፣ ወይ ድማ ብኸምዚ ዓይነት ንጅምሮ እንተዘይሃሊና ኣይንሓሱ፣ ንነብስና እውን ኣይንጠብር። ምኽንያቱ ስሩዕ ኣገባብ ዘይሓዘ ድሕሪ ቁሩብ ክመውት ምዃኑ ርግጸኛ ስለ ዝኾነ። ስለዚ እዛ ቪድዮ እዚኣ ኣብ ዝኾነ ይኹን መድረኽ ሓድሽ ህይወት ክንጅምር ኣብ ንሓስበሉ ክንጥቀመላ ንኽእል ብዙሕ ፍልጠት ካብ ብዙሓት ፈላጣት፣ ዳርጋ መብዛሕትኦም ክኢላታትን ዕዉታትን ኣብ ህይወት ዝተኸተልዎ መንገዲ እየ ከርእየኩም። ንዓ እንተተኸቲልና ድማ ዘይንዕወተሉ ምኽንያት የለን እሞ ሃየ ናብቲ ትምህርቲ ንበገስ። እዞም ሕጂ ዘርእየኩም ሓሙሽተ ብምሉኦም ዕዉታት ኣብ ህይወት፣ ዓወት ክንብል ከለና ናይ ገንዘብ ወይ ናይ ትምህርቲ ጥራይ ከይመስለና። ዓወት ብዙሕ ትርጉም እዩ ዘለዎ ንዝተፈላለየ ሰብ። ጥዑይ ጥዕና ምህላው፣ ስሩዕ ኣካላት ምህላው ዓወት እዩ ንገሊኦም። ምስ ኣምላኽካ ዝምድና ጥቡቕ ዝኾነ ምህላው ወይ ምስ ስድራ ቤትካ፣ ምስ ቤተሰብካ ፍቕሪ ምህላው ሓደ ዓቢ መዐቀኒ ናይ ዓወት እዩ ንኻልኦት። ጥዑይ ሰብነት ከምኡ እውን ምዕቡል ሓንጎል፣ ኣብ ቢዝነስ ምዕዋት፣ ኣብ ስፖርት ምዕዋት፣ ኣብ ካልእ ነገራት ምዕዋት እውን ንኻልኦት ኣገዳሲ ምዕራፍ እዩ ክኸውን ዝኽእል ወይ ዓወት እዩ ክኸውን ዝኽእል። ስለዚ እዚ ናይ ሎሚ ትምህርቲ ብዘየገድስ እንታይ እዩ እቲ ጌም ናትካ፣ ኣብ ምንታይ ኢኻ ትጻወት ዘለኻ፣ ኣብ ምንታይ ኢኻ ክትጥቀመሉ ደሊኻ፣ ኣብ ኩሉ ክሰርሕ ዝኽእል እዩ ኢሎም እዮም ቀሪቦሞ። ሶ ቁጽሪ ሓደ ክንርኢ ኢና። ናምበር ዋን፣ ኩሎም ዕዉታት፣ መብዛሕትኦም፣ ኩሎም ክትብል ኩሉ ግዜ ኣሸጋሪ፣ መብዛሕትኦም ዕዉታት ኣብ ህይወቶም ዘዐወቶም ነገር እንተሎ ሓንቲ ነገር እያ። እንታይ ማለት እዩ? ኩሎም ሰባት 24 ሰዓት እዩ ዘለዎም። ኣበይ ደኣ እዩ ዝመጽእ እቲ ፍልልይ ክትብል ኢኻ። ኦፍ ኮርስ፣ ነተን 24 ሰዓት ብኸመይ መንገዲ ትጥቀመለን ኣለኻ፣ ኣብኡ እዩ ዝመጽእ እቲ ፍልልይ። ምኽንያቱ መደብ ዘይብሉ ሰብ ክዕወት ኣይክእልን እዩ። ምኽንያቱ ናበይ ይኸይድ ከም ዘሎ፣ ናበይ ክበጽሕ ከም ዝደሊ ስለ ዘይፈልጥ፣ እቲ ዝበጽሖ ቦታ እውን ኣይክፈልጦን እዩ። ስለዚ እታ ቀዳመይቲ እቶም ኩሎም ዕዉታት ዘለዎም ብተደጋጋሚ እውን ዝመኽሩና እንተላ፣ ንጹር፣ ብጣዕሚ ንጹር ዝኾነ ዕላማ ክንሰርዕ ክንክእል ኣለና። ዕላማ ምስራዕ እቲ ቀዳማይ ንጹርነት ናቱ ኣብ ወረቐት ከነስፍሮ እንተኽኢልና እዩ እቲ ዕላማና ንጹር ክኸውን ዝኽእል። ካልኣይ፣ ዕላማኻ ኣነጺርካ ምጽሓፍካ፣ ሽሙ ጠቒስካ፣ ኣነ ከምዚ ክኸውን እየ፣ ዕላማይ ከምዚ ክኸውን እየ ጥራይ እኹል ኣይኮነን። እቲ ዕላማ፣ ንኣብነት ኣነ ኢንጂነር ክኸውን እየ ወይ ኣነ ዶክተር ክኸውን እየ እንድሕሪ ኮይኑ፣ መቓቕሎ። ዶክተር ምዃን ናይ 16 ዓመታት ስራሕ ወይ ናይ 10 ዓመታት ወይ ናይ ክንደይ ዓመታት ስራሕ እዩ። ስለዚ መቓቕሎ፣ ኣብዛ ዓመት እዚኣ፣ ኣብዚ ወርሒ እዚ፣ ኣብዛ ሰሙን እዚኣ፣ ኣብዚኣ መዓልቲ እዚኣ እንታይ ክገብር ከም ዘለኒ ክትመቓቕሎ ክትክእል ኣለካ። ካልኣይ ድማ ዕላማኻ፣ ስለምንታይ እየ ነዚ ዕላማ እዚ ገይረዮ ክንፈልጥ ኣለና። ስትሮንግ ዋይ ይብልዎ። ኣነ ስለምንታይ እየ ነዚ ዕላማ እዚ፣ እንታይ እቲ ድርኺት ናትካ ኣነጺርካ ክትሰርዖ ኣለካ። ስለዚ ኩሉ ግዜ ብዛዕባ ዕላማታት ክንዛረብ ከለና ስማርት ዕላማታት ዝበሃሉ ኣለዉ። ስማርት ክበሃል ከሎ እዚኣ ስማርት ትብል ቃል ይመቓቕልዋ እዮም። እታ S ስፐሲፊክ ማለት እዩ፣ ንጹር ዝኾነ ዕላማ። M ማለት ሜዠረብል ወይ ከዓ ክዕቀን ዝኽእል ዕላማ ክኸውን ኣለዎ። ካልኣይ ኣቺቨብል፣ ክትበጽሖ ትኽእል፣ ክትጭብጦ ትኽእል ዓይነት ዕላማ ክኸውን ኣለዎ። ከምኡ ሪያሊስቲክ፣ ኣብ ሓቅነት፣ ኣብ ክውንነት ዝተመርኮሰ ክኸውን ኣለዎ። ኣብ መወዳእታ ድማ ገደብ ናይ ግዜ ዘለዎ፣ ታይምሊ ክኸውን ኣለዎ። ኣዘርዋይስ እቲ ትገብሮ ዘለኻ ዕላማ ጀስት ክብጽሓካ ኣይክእልን እዩ። ስለዚ ኩሉ ግዜ ዕላማና ስማርት ክኸውን ኣለዎ። ስፐሲፊክ፣ ሜዠረብል፣ ኣቺቨብል፣ ሪያሊስቲክ ኤንድ ታይምሊ። እዚኣ ኩሉ ግዜ ክንጥቀመላ ኣለና። ዕላማ ምስ ገበርና እንታይ ይመጽእ ድሕሪኡ? ዕላማ ናትካ እንታይ እዩ? ንኣብነት ዕላማ ክንብል ከለና ኸ ኣብ ሓደ ዓውዲ ጥራይ ኣይኮነን። ናይ ጥዕና ዕላማ፣ ናይ ፋሚሊ ዕላማ፣ ናይ ቁጠባ ዕላማ፣ ናይ ትምህርቲ ዕላማ፣ ዝተፈላለዩ ዕላማታት ክህልዉና ይኽእሉ። ምኽንያቱ ሓደ ዕላማ ጥራይ ኣይኮነን፣ ህይወት ብዙሕ ነገራት ዘማእከለት ስለ ዝኾነት። ስለዚ እቶም ዕላማታት ናትና ብዙሓት ክኾኑ ከለዉ ኣተኩሮና መን እዩ ቀዳምነት ክመፅእ፣ ቅድመ ተኸተል ክህልዎም ክኽእል ኣለዎ። ስለዚ እቶም ቀንዲ ዕዉታት ሰባት ነቲ ዕላማታቶም ምስ ሰርዑ ኣብቶም ቀንዲ ዘገድስዎም እዮም ዝያዳ ሓይሎምን ግዜኦምን ዘጥፍኡ። ኣብቲ ዝያዳ ዘዕውቶም ስለ ዝሰርሑ ድማ ዝያዳ ይዕወቱ። እቶም ዘይዕወቱ ሰባት ግን ኣብ ዘይዕውቶም ብዙሕ ግዜን ጉልበትን ስለ ዝህልኹ ክዕወቱ ኣይክእሉን እዮም። ናብ ዌብሳይትና drarhiwot.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ናይ ስቶክ ማርኬት ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒውተር፣ ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓፂር እዋን ዝፀንሕ ምጉዳል ዋጋ ጌርናልኩም ኣለና። ሕጂ እንተዘይተጠቂምኩምሉ ጆርጆ ጎዲሉ እንዲ ነይሩ ዋጋ ዝበሃል የለን። ስለዚ ንሓፂር እዋን ዋጋና ከነጉድለልኩም ኢና። ኬድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ ብትሕትና ይዕድመኩም። ብደሓን ምፁ። ወይ ከዓ ዓወቶም ድሩት ይኸውን። ናምበር 2፣ ቁፅሪ 2 ፕሪንስፕል ወይ ዕላማ እንታይ እያ? እዚአን ብፍላይ ኣነ ካብ ልበይ ዝፈትወንን ዘተግብረንን ኢለ ዝኣምነለን ነገራት እየን። ቀዳማይ ሓላፍነት ምውሳድ፣ ናይ ህይወትካ ዘሎ ነገራት ክትቅይሮ ሓላፍነትካ ምዃኑ ምቕባል። ካልኣይ ድማ ስነ ስርዓት ወይ ስነ ምግባር ወይ ዲስፕሊን፣ ነፍስኻ ምግታእ ምኽኣል ማለት እዩ። This is very important. So ኣብ ህይወትና ዘሎ ዓወትን ውድቀትን ምሉእ ሓላፍነት ክንወስደሉ ክንክእል ኣለና። ዕዉታት ተለና ሓላፍነት ናትና ፃዕሪ እዩ ክንብል ኣለና። ውድቀት ወይ ከዓ ሓሚቕና እንተለና ኣነ እየ ክዕርዮ ዝኽእል ዝብል ምሉእ ሓላፍነት ክንወስድ ኣለና። ዝበዝሐ ሰብ ግን ሓላፍነት ኣይወስድን እዩ። ክስቶ ከምዚ ስለ ዝኾነ እቲ ሲስተም እዩ፣ ከምዚ እዩ፣ ከምዚ እዩ፣ ከምዚ ኮይነ፣ ከምዚ ኮይነ፣ ቀምሽ ኣደይ ሓንኪልኒ ዘምፃልካ ምኽንያት የብሉን። ክሳብ ሓላፍነት ዘይወሰድካ ክትዕርዮ ኣይትኽእልን ኢኻ። ካልእ ውድቀት ወይ ከዓ ጌጋ ከጋጥም ይኽእል እዩ ኣብ ስራሕ። It's very okay. ዕዉታት ሰባት ውድቀት ከጋጥሞም ከሎ እንታይ ዝብል ዕላማ እዮም ዝርእዩ? ኣብ ህይወት ክትቅፅል ከለኻ ክልተ ምርጫ ኣለካ። ወይ ክትዕወት ኢኻ ወይ ድማ ክትመሃር ኢኻ ዝብል ርድኢት እዩ ዘለዎም። ክትወድቕ ኢኻ ዝብል የለን ኣብቲ ናቶም ዲክሽነሪ። ስለዚ ሓድሽ ነገር ተፈቲንካ ክልተ ነገር ኣለውኻ፣ ወይ ክትዕወተላ ኢኻ ወይ ድማ ክትመሃረላ ኢኻ። ስለዚ እንተ ወዲቕካ ኮይንካ ወዲቐ ይብልኒ ዕዉት ሰብ፣ ተማሂረላ እየ ዝብል። ምኽንያቱ ኩሉ ሰብ ክዕወት ተኾይኑ ካብ ጌግኡ ክመሃር ኣለዎ። እቲ ዝዓበየ ትምህርቲ ጌጋ እዩ፣ ውድቀት እዩ። ምኽንያቱ ዓወት ኣይምህረካን እዩ ብዙሕ። ዓወት ብዙሕ ግዜ ወዲቕካ እንተመፂእካ ጥራይ ኢኻ ብሱል ሰብ ዝገብረካ። ስለዚ ካብ ጌጋ ክንሃድም የብልናን። Either you win or you learn እያ እታ ፕሪንስፕል። ካልኣይ strict self discipline is key። ዕዉታት ሰባት ኣዝዩ ፅኑዕ ዝኾነ ነፍሰ ግትኣትን ነፍሰ ምቁፅፃርን ክእለት ኣለዎም። እንታይ ዝብል ፕሪንስፕል ኣለዎም ንዑ ዝነብሩሉ? I will do whatever it takes። ብዘየገድስ ኣብዚኣ ዘለኹ ንክዕወት ኩሉ ዘድሊ ክገብር እየ። 15 ሰዓት ከፅንዕ ኣለኒ። Yes, I will do it። ሸውዓተ መዓልቲ ኣብ ሰሙን እንተኾነ of course I will do it። ከምኡ ድማ 360 መዓልቲ እንተኾነ እውን of course I will still do it። ብዘየገድስ እንታይ እዩ ዘድልየኒ ነዚ ትምህርቲ ክውድኦ ክገብሮ እየ ዝብል መንፈስ ክህልወና ኣሎ። ክንድዚ እንተኾይኑ ክገድፎ እየ ኣይብሉን እዮም። ኩሉ ዘድሊ ክገብሮ እየ መታን ክዕወተሉ፣ ክዕወተላ ግድን ኣለኒ፣ መምለሲ ቢንቶ የብለይን ዝብል ፕሪንስፕል ኣለዎም። እዚ ዓይነት ፕሪንስፕል ድማ እዩ ኣብ ህይወት ዝያዳ ክዕውተና ዝኽእል። ስለዚ ዲስፕሊን ልዕሊ ማንም ሓድሽ ነገር፣ ሓድሽ ህይወት፣ ሓድሽ ዕላማ እንተጀሚርካ ብዘይ ዲስፕሊን ናብ ወላ ሓደ ክትበፅሕ ኣይትኽእልን ኢኻ። ምኽንያቱ ጀሚሩ ዝገድፍ ውሑድ ስለ ዘይኮነ፣ ዝጅምሩ ኸዓ ውሑዳት ኣይኮኑን ኣብ ህይወት። እታ ሳልሰይቲ ነጥቢ ኣነ ድማ ብልበይ ዝድግፋ እውን ነብስኻ ኣብ ምዕባይ፣ ፍልጠትካ ኣብ ምዕባይ ፅሉል ዝኾነ ርድኢትን ስራሕን ክትሰርሕ ክትክእል ኣለካ። እዚ ሰብ እዚ ፅሉል እዩ ክብሉኻ ክኽእሉ ኣለዎም እቶም ካልኦት ሰባት። ናይ ሰባት ኣገዳሲ ኣይኮነን እንድዩ። ኣብ ነብስኻ ምዕባይሲ ዝኾነ ይኹን ድሕር ትብል ሰብ ክትከውን የብልካን። እንታይ ማለት እዩ እዚ? ህይወትና ውፅኢት ናይቲ ንሕና ንፈልጦ ንገብሮ ስራሕን ክሳብ ዝኾነት፣ ንሕና መፍትሕ ናይ ህይወትና ምዃንና ክሳብ ዝፈለጥና ሪስፖንሲቢሊቲ፣ ሓላፍነት ምውሳድ ኢልና። ሓላፍነት ምውሳድ ማለት ኣነ መፍትሕ ናይ ህይወተይ፣ ኣነ ምንጪ ናይ ዓወተይ ኢና ንብል ዘለና። ስለዚ እሱ ክሳብ ዝኾነ እንታይ ክንገብር ኣለና? እሱ ምዃኑ ምስ ፈለጥና ንነፍስና ኣብ ምዕባይ መፍትሕ ናይ ህይወትካ እንተኾይኑ እቲ ዝበለፀ መፍትሕ ንክኸውን ኩሉ ግዜ ክትስሕሎ ክትክእል ኣለካ። እቲ ካራ ብፅቡቅ ክሰርሕ እንተኾይኑ ክሰሓል ክኽእል ኣለዎ። ክንዲ ዕንጨይቲ ቁረፅ ኢሎም ፋስ ተሂቦምካ ፍርቂ ሰዓት ግዜ እንተሂቦምካ፣ እቲ ለባም ሰብ ብውሑድ 10 ደቂቕ ነቲ ፋስ ክስሕል እዩ ዝወስድ። እቲ ካልኣይ ግን፣ እቲ ዓሻ ግን ቀልጢፉ ይጅምር፣ ፍርቂ ሰዓት ዘይኮነ ሰሙንካ ክወስደሉ ይኽእል። ምክንያቱ ገዲም ፋስ ወላ ሓደ ከግብረካ ኣይክእልን እዩ፣ ጉልበትካ ከድክመካ ጥራይ። ስለዚ ቁሩብ ጉልበት ወሲድካ። ኤግዛክትሊ፣ እዚ ፐርሰናል ግሮውዝ ወይ ከዓ ነብስና ምዕባይ ከዓ ልክዕ ከምቲ ፋስ ንስሕሎ ዘለና ጌርና ክንወስዶ ዘለና። ብኸመይ ኢና ፍልጠትና ከነዕብን ነብስና ክንስሕልን ንኽእል? ቀዳማይ ምንባብ። ምንባብ ክብል ከለኹ ሰባት ሕጂ ብዙሓት ኣበይ ኣለና መፅሓፍቲ? ኖ፣ እዚ ናተይ ትምህርቲ ክሊርሊ ምስ ትምህርቲ ዝስራዕ እዩ። ልክዕ ካብ መፅሓፍትን ካብ ኣርቲክልን ካብ ዝተፈላለዩ ዝመፀ ስለ ዝኾነ ነዚ ምክትታል ከም ክፋል ናይ ንባብ ክትወስዶ ትኽእል። ብርግፅ ድማ ዝተፈላለየ ኣርእስቲ ክትመሃረሉ ትኽእል። ካልኣይ ዝተፈላለዩ መፅሓፍቲ ጠቒሰ ኣለኹ፣ ካብ ዝተፈላለየ ረኣይዎ። ካልኣይ ዕቤት ኮርስስ፣ ኣብቲ ንስኻ ክትመሃረሉ ትኽእል ብመፅሓፍ ጥራይ ክብፃሕ ዘይክእል ነገራት ኣሎ። ሰባት ከርእዩኻ ክኽእሉ ኣለዎም። ኮርስ ምባል ድማ ነቲ ትደልዮ ዘለኻ ፍልጠት ፅሙቕ ኣቢሉ ክበካ ዝኽእል ሰብ ማለት እዩ። ከምኡ ድማ ኮች፣ ኣሰልጣኒ፣ እቶም ዓበይቲ ቻምፒዮንስ ኣሰልጣኒ ዘድልዮም እንተኾይኑ መን ኮይንካ ኢኻ ንስኻ ወይ ኣነ ኣሰልጣኒ ወይ ሓጋዚ ዘየድልየኒ? ስለዚ ሓጋዚ ክንደሊ ኣለና። ከምኡ ድማ ሰሚናራት፣ ኣብ ሰሚናራት ዝያዳ እንታይ ኣሎ? ሓደ ኣዝዩ ብሉፅ ዝኾነ ፍልጠት ፅሙቕ ኣቢሉ ሰብ ከቕርበልካ ከሎ፣ ልዕሊኡ ድማ ከማኻ ዓይነት ኣተሓሳስባ ዘለዎም ሰባት ረኺብካ ናብ ዝለዓለ ዓወት ክትከይድ ትኽእል። ስለዚ እዚ እቲ ዝበለፀ እዩ። እቲ ሳልሳይ፣ እቶም ዕዉታት ሰባት እንታይ ይፈልጡ? ዕዉታት ሰባት ሓንቲ ፕሪንስፕል፣ ኣገዳሲት ፕሪንስፕል ወይ ሓንቲ ኣገዳሲት ሕጊ ይፈልጡ። እሳ ድማ the more you learn, the more you earn. That's very, very clear. እንታይ እያ? መጠን ብዙሕ ዝተምሃርካሉ መጠኑ ብዙሕ ኣታዊ ክህልወካ እዩ። ዘይተምሃረ ኩሉ ግዜ ኣታዊኡ ውሑድ እዩ ክኸውን። እዚኣ ፈቲና ፀሊእና ክንቅበላ ኣለና። ብዙሕ ኣታዊ ዝደሊ ሰብ ክመሃር ጥራይ እዩ ዘለዎ። ክመሃር ክብል ከለኹ ቤት ትምህርቲ ጥራይ ዘይኮነ፣ ተመክሮ ናይ ስራሕ ነቲ ዝሰርሓሉ ዘሎ ብትምህርቲ ከዕብዮ ክኽእል ኣለዎ። ስለዚ እንተዘይተማሂርካ ኩሉ ግዜ ደሞዝካ ታሕቲ እዩ ክኸውን። ትምህርቲ ግን ናይ ደሞዝ ጥራይ ወይ ናይ ገንዘብ ጥራይ ኣይኮነን፣ መንፈሳዊ ዕጋበት ኣለዎ ምስኡ ዝኸይድ። ስለዚ ሕልናኻ መንፈስካ እውን ዝያዳ ዕጋበት መጠን ብዙሕ ዝተፈለጥካሉ እዩ ዝኸውን። ምክንያቱ ክትፈልጥ ከለኻ ዕጋበት ኣበይ ከም ዘሎ እውን ክትፈልጥ ዕድል ስለ ዝህበካ ማለት እዩ። ናምበር 4፣ ኣይ ሆፕ እዚ ትምህርቲ ብጣዕሚ ይጠቕመኩም ክኸውን፣ ምክንያቱ ብጣዕሚ ኣገዳሲ ቪድዮ እያ እዚኣ። ኣይ ሆፕ ኣብ ዝኾነ ግዜ እውን ንነብስኹም ከም ሞቲቬሽናል ንነብስኹም ከነቃቅሓኩም ክኽእል። እታ ራብዐይቲ taking risks. They are not afraid to take risk. ዕዉታት ሰባት ሪስክ ከይወሰድካ ዝመፅእ ለውጢ ከም ዘየለ ኣብ ተመክሮ ናይ ህይወቶም ዝፈለጥዎ እዩ። ንሕና እውን ኣብ ዝተፈላለየ መድረኽ ናይ ህይወትና ድሮ በፂሕናዮ ዘለና ኢና። ምናልባት ንኣሽቱ ቆልዑ እንተለና ኣይፈለጥናዮን ክንህሉ፣ ግን ኣብዚ ናተይ ደረጃ ዕድመ ዝበፅሐ ብዘይ ሪስክ ዝኾነ ይኹን ለውጢ የለን። ኣብታ ዘለኻያ ኢኻ ትነብር። ስለዚ እዚኣ ክንፈልጥ ኣለና። እቲ ክሳብ ሕጂ ዘብፅሓና ዝተፈላለየ ሪስክ ዝወሰድናዮ ኣብዚ ሕጂ በፂሕና ኣለና። መብዛሕትና ግን ኣብ ምዕቡል ዓለም ምስ መፃና ሪስክ ኣይንወስድን ኢና። ዝተፈላለየ ቁጠባዊ ሪስክ ኣሎ፣ ካብ ገዛኻ ወፂኻ ትኸይድ ሪስክ ኣሎ፣ ካብቲ ስራሕካ ወፂኻ ሓድሽ ስራሕ ብምቕያር ሪስክ ትወስዶ ኣሎ። ዝተፈላለየ ሪስክ እንተዘይወሲድካ ኢቭን ክትሕጎስ ኣይትኽእልን ኢኻ። ምስ ሓዳሽ ጓል፣ ምስ ሓድሽ ወዲ ምልላይ እኮ ሲንግል ተኮይንካ ወይ ከዓ ሓደ ሲንግል ሰብ ምስ ሰብ ክላለ ከሎ ሪስክ እዩ ትወስድ ዘሎ። እዚ ሰብ ክሃስዮ ይኽእል እዩ። የስ፣ ክሃስየካ ይኽእል እዩ፣ ግን ክትሕጎስ ድማ ትኽእል። ስለዚ ሪስክ ክትወስድ ኣለካ። ሪስክ ክትወስድ ከለካ ከዓ እቲ ኣወንታዊ ከጋጥመካ ዝኽእል እናጠመትካ ክትከይድ ኣለካ። ካልኣይ ድማ ሪስክ ካበይ ዝመፅእ? እቲ ዝዓበየ ሪስክ፣ ወረን ባፈት እንታይ ይብለና? ዝዓበየ ሪስክ እንታይ ትገብር ከም ዘለካ ካብ ዘይምፍላጥ እዩ ዝመፅእ። ስለዚ ፍልጠትካ እንተዕቢኻ፣ ኣብዚ ደረጃ ንቅሓትካ እንተልዒልካ፣ እቲ ሪስክ ትወስዶ እውን እናጎደለ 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 እዩ ዝኸይድ። ዘይፈልጥ ሰብ ተዓሚቱ ዝኸይድ እዩ ብዙሕ ሪስክ ዘለዎ እምበር፣ ኣበይ ትኸይድ ከም ዘለካ፣ እንታይ ትገብር ከም ዘለካ ኣነፂርካ ተፈሊጥካ፣ ሪስክ ናትካ እውን ብመንፅሩ ዝጎደለ እናጎደለ እዩ ዝኸይድ። ሪስክ ብጣዕሚ እዩ ዘፍርሃና። እቲ ፅላለ እንታይ እዩ? እቲ ዝዓበየ ሪስክ እንታይ ምዃኑ ይፈለጥና። ኣብ ህይወትካ ድሌትካን እቲ ክትበፅሖ ዝደለኻ ዘይምብፃሕካ እቲ ዝዓበየ ሪስክ ንሱ እዩ። እቲ ትኸስሮ 100 200 ወይ ከዓ ዓመት 2 ዓመት ኣይኮነን እቲ ቀንዲ። እቲ ዝዓበየ ሪስክ ኣብ ህይወት፣ ንኣብነት ኣብ ስራሕ፣ መብዛሕትኡ ሰብ ስራሕ ይኸይድ ኣሎ። ዝዓበየ ሪስክ ኣበይ ኣሎ? ኣብ ስራሕካ እዩ ዘሎ። ምክንያቱ ስራሕካ ጠጠው ክብል ስለ ዝኽእል። ስለዚ ዘይምምሃርካ ነብስኻ ኣብ ዝለዓለ ሪስክ ኢኻ ተውርዳ ዘለኻ። ምክንያቱ እቲ ንስኻ ትሰርሖ ዘለኻ ሓድሽ ሰብ መፂኡ ክሰርሖ ዝኽእል እንተኮይኑ፣ ዝለዓለ ሪስክ ኣብ ህይወት ኣለካ። ንስኻ ኣብ ሪስክ ይፈርህ እየ ትብል እንተለኻ፣ ዝለዓለ ሪስክ ግን ኣብ ሓደ ስራሕ ብሓደ ሞያ እሞ ካብዚ ሓደ ደረጃ ምህላውካ ዝዓበየ ሪስክ ንሱ እዩ ክኸውን ዝኽእል። ስለዚ ኩሉ ግዜ ከነስተውዕል ኣለና። እታ ናይ መወዳእታ ኸ ኩሉ ግዜ ኣብ ህይወት እቶም ዕዉታት እንታይ ማለት እዩ ዓወት ኣብ ህይወት? ኣብ መወዳእታ ልብኻ ዝመልኣልካ፣ ሓጎስ ዝፈጥረልካ፣ ዕጋበት ኣብ ህይወት ዝህበካ ነገር ጌርካ ምሕላፍ እዩ ዓወት ዝበሃል። ምኽንያቱ ኣብ ዘይትፈትዎ ስራሕ መዓት ገንዘብ ኢቲኻ፣ there's no success in here። ዓወት የለን ኣብዚ። ገንዘብ እዩ ዘለካ፣ ወረቐት እዩ ዘለካ። ምኽንያቱ ሕልናኻን ነብስኻን ሸጥካ ገንዘብ ወረቐት ስለ ዝኣከብካ ዝመጽእ ለውጢ የለን። እቲ ዝዓበየ ዓወት ኣበይ ዘሎ? ሕልናኻ ዕጋበት ዝመልኣልካ፣ ኣብ መወዳእታ ድማ ኡፍ፣ እዚ እየ ክገብር ተፈጢረ፣ ነዚ ድማ ገይረ ክትብለሉ ደረጃ ክትበጽሕ ከለኻ እዩ እቲ ዝዓበየ ዓወት። ዘሐጉሰካን ዘዕግበካን ስራሕ ዘይትሰርሕ እንተሃሊኻ፣ ዋላ ገንዘብ ትእቱ ሃሉ ዋላ ብዘየገድስ፣ ዕዉት ሰብ ክትከውን ኣይትኽእልን ኢኻ ኣብ ዝነውሐ። ስለዚ እንታይ ክትገብር ኣለካ? Find out the things that really makes you happy። እቶም ብርግጽ ዘሐጉሱኻ ነገራት ወይ ዘሐጉሱኺ ነገራት ቅድም እርይ ቁጽር ኣቢልካ ክትፈልጥዮም ፈትኒ። ምስ ነፍስኺ ንሳሕ ቦታ ዘድሊ እንተኾይኑ ክትኣቱ ኣለካ። ስለዚ እንታይ እዩ ንዓይ ዘሐጉሰኒ፣ እንታይ እዩ ንዓይ ደስታ ዝፈጥረለይ፣ ዕጋበት ዝህበኒ ኢልካ ፍለጦ። መጀመርያ ኣገዳሲት ክፋል እያ። ምስ ፈለጥካዮ እንታይ ክትገብር ትኽእል? ስለዚ እዚኦም እዮም እቶም ንዓይ ዘሐጉሱኒ፣ ግዜይ ኣብዚኦም ተእትየዮም ክሕጎስ ይኽእል እየ ኢልካ ምስ ወሰንካ፣ ኦኬ፣ ከመይ ገይረ ነዚኦም ነገራት እናገበርኩ ኸ ኣታዊ ክገብር ይኽእል? ተረዲና? እዚኣ እታ ሲምፕል ፕሪንስፕል ናትካ ፐርፐስ፣ ዕላማ ናይ ህይወትካ ንክትፈልጥ ትጥቀመላ። እቶም ዘሐጉሱኻ ነገራት ደቂቕ ኣጻፊፍካ ሊስታ ጌርካ እዚኦም እዮም እቶም ዘሐጉሱኒ ምስ በልካ፣ ኦኬ፣ እንታይ ክእለት ኣለኒ ኣብዚኦም? ኣነ ንኣብነት እቲ ዘሐጉሰካ ነገር ርኢኻዮ፣ ምናልባት ካብ ልቢ ዘሐጉሰካ ግን እቲ ክእለት ተዘይብልካ እንታይ ትገብር? Then you go here and learn። ታሕቲ ከይድካ ትመሃሮ። ምኽንያቱ ንሓጎስካ ኢንቨስት ዘይገበርካ ዳ ናበይ ኢኻ ኢንቨስት ክትገብሮ እቲ ገንዘብካ? ስለዚ ኣብቲ ንስኻ ከሐጉሰካን ከዕውተካን ከዕግበካን ዝኽእል ኢንቨስት ጌርካ ገንዘብካ ንዑ ተማሂርካ ንዑ ክትሰርሕ ተጀሚርካ ብዝለዓለ ኣብ ዝለዓለ ደረጃ ክትዕወትን ክትሕጎስን ድማ ትኽእል ማለት እዩ። እቶም ዕዉታት ሰባት ብሓንቲ ሕጊ እዮም ዝግዝኡ። እሳ ድማ እንታይ እያ ትብል? ኣነ ምንጪ፣ እቲ ቀዳማይ ኣገዳሲ ምንጪ ናይ ዓወተይ እየ። መፍትሕ ናይ ዓወተይ ኣነ ባዕለይ እየ፣ ካልእ ሰብ የለን። ስለዚ ኣነ ስለ ዝኾንኩ ምንጪ ናይ ሓጎሰይ ወይ ምንጪ ናይ ዓወተይ፣ ነዛ ኣነ ከብልሓ ክኽእል ኣለኒ። እዛ ፋስ እዚኣ ጥራይ እያ ዘላትካ ነዛ ዕንጨይቲ ክትቆርጻ ተኢሎምካ፣ እታ እንኮ ምርጫኻ ነታ ፋስ ብዝተኻእለካ ተኽእሎ ጌርካ ከተብልሓ ኣለካ፣ ምእንታን ብዝቐልጠፈ ቆሪጽካ ዓወት ክትረክብ። ልክዕ ህይወት ድማ ከምኡ እያ። ስለዚ ምንጪ ናይ ዓወተይ ኣነ እየ ስለ ዝበልና፣ ነዛ ኣነ፣ ነዛ ነብስና ብስፖርት ድዩ፣ ብትምህርቲ ድዩ፣ ብኻልእ ጥበብ ድዩ፣ ብዝተፈላለየ መንገዲ ጽቡቕ ነገር፣ ብጽቡቕ መግቢ ድዩ፣ ክንከባኸባ ክንክእል ኣለና። ምኽንያቱ መፍትሕ ናይ ዓወትና ኣባና እዩ ዘሎ። እቲ ዘድልየና ፍልጠት ክንረክብ እኹል ዝኾነ ግዜ ሂብና፣ ገንዘብና ኣፍሲስና ድዩ፣ ረሃጽና ኣፍሲስና ድዩ፣ ክንመሃሮ ክንክእል ኣለና። ምኽንያቱ ምንጪ ናይ ዓወትካ ንስኻ ካብ ኮንካ፣ ነዛ ንስኻ ከተዕብያ ክትጽዕር ኣለካ ማለት እዩ።